نابن نجيتاتشو ردان زواقوهم زلو حيلتات أنا قد موقع مجمارو نجيتاتشو رداك على محتاج كقبرو ليلة نمقلق شنيرم المقالة مقاشي مسجيتاتشو ردا بزعبا أنا زبط صلو على تنساعات مستردانا جيتاتشو بمقولنت مو أمقالة مساعتهم زقبالكم سبات هلوهم ديم ولاس مكينا سريدة زقبالكم سبك قبرالكم إلا حسيتو نام تهان زغانة سقامي بلنا تشجرين نام بكا نمقالة جيشنا أبلانيت هوتيلاتينا نجيتاتشو دما أو خمزلنا حبيرنا يام بزح جيزي وسدن مكينو جيرو بغلصبت ابتزاعتنا بلانيت هوتيل كم زمت حبيرنا نحنا دما عشابو متسيلنا تقريبنا وسينا انترانا نصن قاردون تقبيلنا سلام تباهيلنا نيمغفت زخونا ترى على كان على جمرنا طغنا جيتاتشو انتاي كم زخونا ندعي كبر بديلنا أبقلصو دما بزح سمعيتات كغاير مستعزبنا انتاي بزعبانا السمعو سلزولي كم زجيرو زتصوى قالنا سقدم دم زبلنا لينا نبعلنا قريمنا سنبيدنا لهان دي هاجيتاتشو إلنا حتيتنايم لهان يخبلنا تسنعو هاندبت مستقاردون أوتيستون قال حشوش تباهيلهم نقارو انتاي ترخيبلنا قان كويننا تسنحنا انترانا يقنا تقاردو قالنا قرحيزو لمتيو نبرت شكوري نيرو بكا جيتشو نتا شكور مسوسده كونتاتو هاندبت كقاير مسجمرن مودو ناب نوبر مستملسن شكورو خندردوان كن حزنور لنجمرنام لكا جيتاتشو بحمام شكور الساق سبيو زغولو هلخلخن صعوق صراحن بفلاب توانتي أب كبيت صعوق صراحة تسأميل زنبرا السبب مخانو كنتات تعنو أمنا يحزيننا بزخانا قنا نسو نتقال محتتنا هنكتر كم نخالن تقام كم زي بولون كردعنا فتينو نحناون مودو هاندبت نامنو برك خيار مستعزبنا نفس راحك على محتتنا أتنام زي كم مصحف غازيت انيا بيتي شو تقنش عليو كما يتغولو تخاتاتلتنا حجون بزوح ورتاتن تنتانتاتن كاب زنببنين سمعنين كاب زعرنين استعزبنين ريدرون حابن كنتيبا عدوبو نقوسا نقز زقودوبنا زوري حلوة هزبي بحرنا الززاون قرما موغوس نسري نسمعت الزواناون دروناو بحطاو دوب قلبو تهدراو تكال نهزبو حلال نتسالات حسوم تكال وحجي بحكي بحيلو فتارو منقدو إسران شو عتن شعزخو نبر بالسراويتو شوبنتي للكا أيوعلا كان بسلاتو نكفر الجنيلن أبتها قراونتو حق تزاريبك ولا لايك سبسكرايب صومك حدر نساج الروحو أبربحها هزبن ربحها قرن سبك هيلو نزيا زي قبل بهزبن زموتو ولا خربت يبل بغيت راي درون عاركي هاي نقبابل بحمام سب وازا مورالاو سنفنايو سب لومي قاقة صبح يرم سلازوغانا ود سفوتر كبر سلازوغانا نموت ايتمنى يلوني خام انتوانا حدا جيزة حماماتنا يسابات تترديوكا تزاريو بحريات كابيز بغالة تاقم مخانو بغالي لخرداكا يخيليو زي اب سايكولوجي سمعيتا بسلت وي ايموشنال انتليجنس يبال نجيتاتشو اتوم كاند زواغ وحيدتات بحريات يوم اتبارياتو كان زصرو دما أمراو بسلتو ترايزي كونه طعناو كونتاتون عبترالوم شكورن مايندا وسده نايدوم شكور كمعرار نزغادل سب نمنتاي حاريقو تناديدو نمنتاي كهاندبت مودو زقاير نمنتاي تمال زبولو زي ذكرو بخمس عينت 360 ديجري تعاصيفو صعبت غيترفه كساب زغرمو زقايا يرن زباساچون تسفا زقرط انزنصلصرن تلكا እተይ ጥዕናው ኩነታቱ ክሳብ ክንደይ ኣሉታው ተራ ክህልዎ ከም ዝኽእል ብገንዘብ የድልዩ ብፍላይ ኢንሱሊን ተኣዘዘሉ ሰብ ዝሰርሖ ዝተልሞ ዝዛረቦን ኣብ ዘይሰምረሉ ግዜ ቁጥዓን ነድርን ይፈጥረሉ እሞ ሓማሙ ድማ ጓህን ኣንፀርጥሮትን ስለ ዝኾነ ቀለባ ደሙ ይስቀልን ናብ ዕዋጀን ሃልፍታን ጥራይ ዘይኮነ ናብ ዕውለት ወይ ኮማ ወይ እውን ናብ ሃንደብታዊ ሞት ከብፅሓካ ስለ ዝኽእል ዝኸምዚ ዓይነት ከቢድ ጥዕናዊ ፀገም صوت مفتح انت زي رخيب كالو سعبينو كبيري زخون بونياتو كم ولك أسب أبزز خد كبهاريات كانت عنا خنزواقع كانت خوينو كتكات سألن كتندرن سلازوغانكا أسرت لترو مايون سيتي خيو كسحلا كازكا لايكونن سلازل ما جيتشو كمتا أبجيزو وقت من ناز نبركات روتخا كبوليتيكا وتيخات أنا حلو نلك كاندو هايلا ماريم دسالين كاب حمامن أغانن تنتقلاقيلو بحارنتن ناتنتن أم مدرخ كزالن كنترن نعزو وزلنام صعبو
ጉዳይ አቢ ካብ ህፃንነቱ ናይ ናርሲስነት ሕማም ሒዙ ዝዓብይ ኣብ ርእሱ ምዃኑ እቲ ፓቶሎጂካል ተባሂሉ ዝግለጽ ናይ ምሕሳብ ስነ ልቦና ብኸቢድ ተጠቂዑ ክትሪኦ ጸገም እዩ። እቲ ናይ አቢ ዝኸፍእ ዝገብሮ ድማ ነቲ ዝፈጥሮ ሓሶታት ወላ ንባዕሉ እውን ብሓሶት ዘምኖ ምዃኑ እዩ። እቲ ኹሉ ናይ ኣተሓሳስቦን ስነ ልቦናን ፓተርን ተተዓዚብናዮ ከባቢ ኣሕመድ ሓስዩ ክትብል ንባዕሉ እውን ሓሶት መንነቱ ክትብል ዝደረኸካ እዩ። ታደይ ጌና ወዲ 7 ዓመት እንከለኹ ሻብዓይ ንጉስ ክትከውን ይኽእላትን ኢሉ ዝገለጸ ኸማን ሓሶት ብጣዕሚ ፈጠራዊ ሓሶት ምዃኑ ካብቲ ኣብ ስነ ልቦኑ ብዕምቆ ተሰረተ ናይ ሓሶት መንነቱ ክትግምግሞ ይከኣል እዩ። እዚ ሻብዓይ ክፍሊ ደረጃ ትምህርቱን ብመሃይምነት ዝተሰረተ ብድዕን ድንቁርናን ዘሕላገቱ ምጽጉዕ ወይ ዲፎርም ዝኾነ ቁንጽብ ስብዕና ዘለዎ ፍጥረት ሸውዓተ ዝብል ናይ ጠንቋሎ ቁጽሪ እንታይ ዓይነት ሕማም 7 ከም ዝሓዞ ክርዳእካ ጸጋሚ እዩ። ኣብ ዝሓለፈ ሰሙን ን7 ጀነራላት ተኣኪቡ ብዛዕባ ገምጋም ውግእ ምስ ኤርትራ ኢሉ ኣብ ዘካየደ ኣኼባ እቶም ጀነራላት ብዛዕባ ህሉው ቁመና ሰራዊቶም ኣመልኪቶም ዝሃብዎ ተስፋ ዝቆርጽ ገምጋሞም ንኣቢ ኣመና ቆጢዕዎ እዩ። ዘገርም ኣቢ ንገምጋም ኢሉ ንኣጀንዳ ኣብ ዘዳለዎም ነጥብታት ከይተረፉ 7 ነጥብታት ዝተኸፋፈለ እዩ ነይሩ። እቲ ኣኼባ እውን ብንግሁ ሰዓት 7 ከም ዝጀመረ እዮም ወሲኾም ዝሕብሩ። ሓቆም እዮም ኣምሓሩ እዚ ሰብ እዚ 2-7 ማጮረት ክሕፅብ ኣለዎ ክብሉ ተገደዱ። አቢ ነቶም ጀነራላት ከጓጠሎም እንከሎ እንታይ ከም ትፈርሑ ከመይ ጌርና ንዓኹም ፈራሓት ጀነራላት ሒዝና ሃገር ክንሕሉ ንኽእል ንስኹም ብሻዕብያን ሕወሓትን ክንዝረዓድኩም ከመይ ጌሩ ሰራዊትኩም ብፍናን ክዋጋት ጽበዩ ክብል ብቁጥዕን ነድርን ክህዶም ተሰሚዑ። ኣብቲ ላዕለዋይ ጽፍሒ ጀነራል መኮንናት ካብ ፊልድ ማርሻል ጀሚርካ 3 ዝኾኑ ኣብ ውግእ ተማሪኾም ዝነበሩ እዮም። ውግእ ምስ ሻዕብያ ይኹን ምስ ሕወሓት ብዛንታ ዘይኮነ ብተግባር እዮም ዝፈልጥዎም። በቃ ምስ ሻዕብያ ገጢምካ ምምላስ ዝበሃል የለን ምድሞት ይፈልጥዎ እዮም። እወ ሓቆም እዮም ክፈርሑ። ንኣብነት ኣብ ዋንጫ ዓለም መንጨበጠሲ ሓንቲ ሃገር 3 ግዜ ነቲ ዋንጫ እንተወሲዳታ ናታ ንሓላለያ ትኾን ዝበሃል ጽዋሎም። ኣብ ውግእ ምስ ሻዕብያ ግና 2 ግዜ እንተተማሪኽካ ሞት ንሓላላ ከም ትወዘካ ድሃይ በዛብህ ጴጥሮስን ድሃይታ አቢ ንህዋ ዝለኣኻ ሳተላይትን ኮንካ ምስዋር ከም ዘሎ ተጸቢቖም ይፈልጡ እዮም። እቶም ጀነራላት ብውሽጣዊ ቁጥዖም አቢ ካብ ክውነት ወጻኢ ኣብ ሕልሚ ዘንብረካን ቀንዲ ዘርዕደካን ዝዋግአካን ዘሎ ስነ ልቦናዊ ናይ ሓሶት መንነትካ እዩ። ግደፈና ያኸ ቀይሕ ባሕሪ ግድን ዘብህገካ እንተኾይኑ ዋላ ነቲ ኣባይ ቀይሕ በርበረ ነስኒስና ቀይሕ ባሕሪ ክነጠምቆ እንተኾይኑ እምበር ንቀይሕ ባሕሪ ክንብል ኣብ ደም ባሕርና ከተሐምብሰናይ ኮንካን ኣብ ዝብል ምቑሕ ዛንታ ተሸሚሞም አቢ ካብዛ ሓማም 7 ክገላገል እንተኾይኑ ኣብዛ 7ይ ዕምሪ ስልጣኑ ዕምሪ ክሓፅር ኣለዎ ክብሉ እናግረምረሙ እቲ ውግእ ምስ ኤርትራ ዋላ ኣብ ናይ ምጽራብ ዲፕሎማሰኛታት ዓቕምኹም ፍለጡ ዘዋፀኩም ኣይኮነን ዝብል ፀቐጥ ይበዝሖም ከም ዘሎ ይስምዓሎም። ኦተንቲክ ፊልድ ማርሻል ድሮን ተመራማሪ ኢንኦተንቲክ ጀነራል መኮንናት ካብ ግንባር 7 ልካ ሰዓት 7 ለሁሉም ጊዜ አለው። በራማ ግንባር ባድሜ ግንባር ኤርትራ ላይ ውጊያ መክፈት የኤርትራ ሰራዊት በጣም የሰለጠነ ጠንካራ አሁን ደግሞ እድሜ ለሶቪየት ዩኒየን የፈለገውን መሳሪያ እንደሰጠችው ነው የምሰማው። ይሄንን ታጥቆ እሱን መንካት ማለት ሱሳይድ ነው፣ ገመጥፋት ነው። እስካዕ ዝረአ ዘሎ መብዛሕትኡ ጽቡቕ እዩ። ክብሪ ህዝቢ ኣምሓራ ዘይግደስ ኢንፋክት ከዋርድ ዝደሊ ሓይሊ ሕዚ መዋጠር ዝኣተወሉ ሰዓት ፋኖ ድረስልኝ ገለገለ እናበለ ዝመፀሉ ኩነታት ክቃወም ክእል ኣለሁ። ህዝቢ ኣምሓራ ኣብ ናይ ኣምሓራ ኤሊት ዝረኣዩ ምልክታት ኣለዉ። ይርደና እዩ ንኣና ክጠራጠሩና ይኽእሉ እዮም። ከምቲ ሓንቲ ወይ ብዛዕባ ህዝቢ ኤርትራ ንህዝቢ ትግራይ እንተዛረብኩ ኣነ ካብቲ ቅድም ኢለ ሓስቦ ዝነበርኩ ፖለቲካ ክፀንሐሉ ዝሓስቦ ዕድመ ንላዕሊ ፀኒሐ ኣለኹ። ሕዚ ዳርጋ ተገዲደ ብናተይ እምነት ክፀንሕ ዝደልየሉ ዝብሎ ፕላን ዝገብረሉ ዘይነይሩ ዝተረፈን ዕድመ ተተኻኢሉ ጉርብትናን ፍቕርን ክህሉ ብምግባር የክሕልፉ ዝደሊ ልዕሊ ኩሉ ግን ህዝቢ ትግራይ ረብሓ ህዝቢ ትግራይ ኣብ ሰናይ ድልየት እገለን ክምስረት የብሉ ፈልጥ እየ።
ህዝብ ትግራይ ግን ብናተይ ይኹን ብናይ ብጾተይ ናይ መራርሓ ጉለት ጌጋ ምስ ጎረባብቱ እናተዳመየ ክነብር ዘገድዶ ኩነታት ክፍጠር የብሉን ዝብል ጠንካራ እምነት ኣለና ሶናይ ምጥርጣር ንደብረጽዮን ምጥርጣር ንወዲ ወረደ ምጥርጣር እምድሌቱ ክል ይኽእል እዩ ህዝብ ኣምሓራ ህዝብ ትግራይ ህዝብ ዓፋር ህዝብ ትግራይ ብጉሩትና ክነብሩ ካብ ምግባር ወፃኢ ንህዝብ ትግራይ ክንህቦ ንኽእል ዝሕሸ ውህብቶ ኣለና ኢልና ንኣምን ናጽነቱ ዘረጋገጸ ህዝብ ትግራይ ክፍጠር ተኾይኑ ዘለዓለም ምስ ኣምሓራ እናተጓየቐ ምስ ኤርትራ እናተጓየቐ ምስ ዓፋር እናተጓየቐ ክነብር ምፍቃድ ማለት ከም መሪሕነት ፌልየር እዩ ዝብል እምነት ኣለና ስለዚ ድሌት ይኹን በዚ ደረጃ እዚና ንሓስብ እዚ ክፍለጥ ክእል ኣሎ ዓብዪ እንታይ ይደሊ ብተግባር ዘረጋገጸ ነገር ሕዝቡ